ሰላም ሰላም ሰላም። ኣብ ርሑቕን ቀረባን ኴንኩም ነዚ መደባተይ ትከታተሉ፣ ኣብ ህይወትኩም ጥዕና፣ ኣብ ስራሕኩም ኣሳልጦ ይምነየልኩም። ንኹላትኩም ነቶም ሸር ብምግባር፣ ሳብስክራይብ ብምግባር ተተባብዑኒ፣ ሞራል ትህቡኒ፣ ንኹላትኩም ብጣዕሚ እየ ዘመስግኖም። እምበኣር ንሎማዓንቲ ሒዘያ መፅየ ዘለኹ ናይ ገፅ እያ ማለት እዩ። እንድሕር ኣብ ገፅና ዝኾነ ፀሊም ፀሊም ነገር እንድሕር ኣለና፣ ማዳ፣ ከምዚ ድርቀት ገለመለ እንድሕር ኣለና፣ ንገፅና ዝኸውን ነገር ማለት እዩ። ሕጂ መጀመርያ ገፅና፣ ገፅ ናይ ሰብ ማለት እዩ ኣብ ሰለስተ እዩ፣ ሰለስተ ዓይነት እዩ ዘሎ ማለት እዩ። ወዛም ገፅ ኣሎ፣ ኖርማል ማእኸላይ ገፅ ኣሎ፣ እቲ ሓደ ከዓኒ ከምዚ ደረቕ ገፅ ማለት እዩ፣ ከምዚ ፍሕሻው ዝፍሕሽው ገፅ ኣሎ ማለት እዩ። ሕጂ መጀመርያ እቲኦም ንፈልጦ ንፈልጦ ኢና ማለት እዩ። እቲኦም ደይንፈልጦ ግን ብቕልል ዝበለ መንገዲ ብኸመይ ክንፈልጦ ንኽእል ማለት እዩ? ገፅክን ምስ ተሓፀብክን ማለት እዩ። ገፅክን ምስ ተሓፀብክን ገፅክን ከመይ ይኸውን? ሕጂ እንድሕር ደኣ ገፅካ ተሓፂብካ ከለኻ፣ ምስ ተሓፀብካ ዋላ ገፅካ ዘይቲ ዘለዎ፣ ፈፀጋ ስቕ ኢሉ ዝወፀክን፣ በቃ ባዕሉ ፈፀጋ ዘብዝሕ ገለ እንድሕር ደኣ ኮይኑ፣ እዚ ወዛም ገፅ ይበሃል ማለት እዩ። ወዛም ገፅ ይበሃል፣ ቅብኣት ዘለዎ ገፅ ማለት እዩ። እዚ ካልኣይ ከዓኒ ምስ ተሓፀብካዮ ኣይፍሕሽውን እዩ፣ ወዝ ከዓኒ ኣይገብርን እዩ። ማእኸላይ ገፅ ይበሃል፣ ኖርማል ገፅ ይበሃል ማለት እዩ። እቲ ሳልሳይ ከዓኒ ድራይ ስኪን ይብልዎ ብእንግሊሽ ማለት እዩ። ንቑፅ፣ ከምዚ ወዝ ደይብሉ፣ ምስ ተሓፀብካዮስ ይፍሕሹ፣ በቃ ፈንካሕካሕካሕ ድብል እንድሕር ደኣ ኮይኑ፣ እዚ ከዓኒ ድራይ ስኪን ማለት እዩ። እቲ ሓደ ከዓ ኖርማል ስኪን፣ እቲ ሓደ ከዓኒ ኦይል ስኪን ይበሃል ማለት እዩ። እቲ ባዕሉ ፈፀጋ ዝገብር፣ ዘይቲ ታህታህ ዝብል ባዕሉ ማለት እዩ። እሱ ከዓኒ ኦይል ስኪን ይበሃል ማለት እዩ። ሕጂ መጀመርያ ገፅና ካበየናይ ምዃኑ ምፍላጥ ከድልየና እዩ ማለት እዩ። ሕጂ ነቲአን ወዝ ዘይብሉ ገፅ ዘለክን ዝፍሕሽውን ማለት እዩ፣ ዝፍሕሽውን ነቲ ማእኸላይ ገፅን እዚኣ ብጣዕሚ ፅብቕቲ እያ ማለት እዩ። ኮካ ባተር እያ። ኣነ ንባዕለይ ኣብ ንባዕለይ ሰብ ነጊራትኒ ማለት እዩ። ኣነ ከምዚ ገይረስ ብጣዕሚ ጠቒማትኒ ገለ ምስ በለት ኣነ ተጠቂመላ፣ ብጣዕሚ ጠቒማትኒ ማለት እዩ። እዚኣ ረእያ፣ ኮካ ባተር እያ ትብል። ኮካ ባተር ኣብ ዌልማርት ኣላትክን፣ ኣብ ዌልማርት ኣላትክን፣ ፕላስ ኣማዞን ከዓ ኦንላይን ክትእዝዛ ትኽእላ ኢኽን ማለት እዩ። ኣብኡ ኣላ። እዚ ሕጂ ከመይ ትጥቀማላ ማለት እዩ? ኣብ ገዛ ክትኮና ከለኽን ገፅክን ተሓፂብክን ኣብ ፅሩይ ገፅ ማለት እዩ ትገብራ። ኣብ ገዛ ንፀሓይ ክትወፃ ከለኽን ግን ተሓፂብክንኦ ኢኽን ትወፃ ማለት እዩ። ምሸት ከዓ ዋላ ክትድቅሳ ክትደልያ ከለኽን ተሓፂብክን እዚኣ ተለኺኽን ኣድቅሳ፣ ብጣዕሚ ገፅክን ከተልሙፅያ፣ ኣፅሪ ከዓ ክተብልያ፣ ብጣዕሚ እያ ገፅካ ተፅርየልካ ማለት እዩ። ነተን ኖርማል ገፅ ዘለክንን ነተን ፋሕሻው ገፅ ማለት እዩ፣ ወዝ ዘይብሉ ገፅ ምሻሉ ፈንካሕካሕ ድብል ተተሓፂብካዮ፣ ንኸምኣ ብጣዕሚ ፅብቕቲ እያ እዚኣ ማለት እዩ። እዚኣ ንዓኻትክን ክትጠቕመክን እያ ማለት እዩ። እቲአን ወዝ ዘለዎ ገፅክን ፈፀጋ ገለመለ ዘሸግረክን ከዓኒ ማለት እዩ፣ ዕረ ብጣዕሚ እዩ ፅቡቕ። ዕረ ብፍረሹ እንድሕር ደኣኒ ረኺብክን ማለት እዩ፣ ማስክ ክትገብራ ትኽእላ ተኮይንክን መዓልታዊ ብጣዕሚ እዩ ፅቡቕ። ነቲ ፈፀጋ ኣፅርይ ዘብሎ፣ ዝኾነ ፀሊም ፀሊም ነገር ተለክን ዋላ ነቲ ዘሸግረክን ወዝ ዝገብር ፈፀጋታት ገለመለ፣ ነቲ ፈፀጋ ድሓር ምስ ነትዐ ከዓ ፀሊም ፀሊም ይኸውን ገፅክን ገለመለ፣ ኣፅሪ ኣፅሪ ዘብሎ ብጣዕሚ ማለት እዩ። ብፍረሹ እንድሕር ጌርክኖ ዝበለፀ ማለት እዩ። ንሕናስ መዓልታዊ ክንገብር የሰልችወና እዩ። ከምዚ መዓልታዊ ቆቆሪፅካ ገለ ክትገብር የሰልችወና እዩ ትብላ ከዓኒ እዚኣ ኣላትክን ማለት እዩ። እዚኣ ኣብ ኣማዞን እየ ኣነ ኦንላይን ኦርደር ገይረያ ማለት እዩ። ብጣዕሚ ፅብቕቲ እያ። ናይ 99% ናቹራል እያ ማለት እዩ። ብናይ ተፈጥሮ ዕረ ዝተሰርሐት እያ ማለት እዩ። እዚኣ ሕጂ ንዓኽን ብጣዕሚ እያ ፅብቕቲ። እዚኣ ኣነ ኣብ ኣማዞን ኦንላይን ኣዚዘያ ማለት እዩ። ኣብኡ ክትረኽባ ትኽእላ ኢኽን። ግን ሜክ ሹር ርግፀኛታት ክትኮና ኣለክን። 99% ኣሎ፣ 96%፣ 98% ገለገለ ዝብል፣ 99 ክትኮን ኣለዋ ንገፅክን እንተኮይና፣ ናቹራል ምእንቲ ክኾነልክን ማለት እዩ። ብናይ ተፈጥሮ ዝኾነ ምእንቲ ክኾነልክን ከምዚኣ፣ እዚኣ ብጣዕሚ ብጣዕሚ። ብጣዕሚ ፅብቕቲ እያ ንዓኻትክን ማለት እዩ። ሕጂ ኣነ ገፀይ ኖርማል ስለ ዝኾነ ካብቲ ማእኸላይ ገፅ ስለ ዝኾነ ሓንሳብ ካብዚ ሓንሳብ ካብዚ እየ ዝገብር። ሕጂ እንድሕር ደኣ ናብ ሓዊ ገፀይ ክቐርብ ኮይነ ካብዚኣ ገብር ማለት እዩ። እዚኣ ሕጂ ንሓዊ ብጣዕሚ እያ ትከላኸለልና ማለት እዩ። ከምዚኣ ጌርና ፀብሒ ክንሰርሕ ከለና ገለ እንተ ደኣ ኮይኑ ኣብ ሓዊ ዘለዎ ነገር ገለ ክንቀርብ ወይ ኣብ ካሸሎ ገለ ዝስራሕ እንድሕር ኣለክን እዚ ጌርክን ተሰሪሕክን ብጣዕሚ ንፀሓይ ይከላኸለልክን እዩ። ንሳመር ፅብቕቲ እያ እዚኣ ብጣዕሚ ማለት እዩ። እንደገና ከዓኒ ማለት እዩ እዚ ከምዚ ትገብራ ምሽ፣ እዚ ኣብ ገዛ ክትኮና ከለኽን ትጥቀማሉ ማለት እዩ። ሽዑ ክትወፃ ከለኽን ከዓኒ ናይ ግድን ናይ ግድን ሳንስክሪን ከድልየክን እዩ ማለት እዩ። ሳንስክሪን ብጣዕሚ ክትጥቀማ ኣለክን። ክትወፃ ከለኽን ብዘይ ሳንስክሪን ተወፂኽን ገፅክን ብጣዕሚ እዩ ክባላሾ። ሕጂ ሳንስክሪን ነቲአን ወዛም ገፅክን ባዕሉ ፈፀጋ ገለ ዘውፅእ ማለት እዩ። ኦይል ፍሪ ድብል ኣሎ። ኦይል ፍሪ ድብል ርኢኽን እዚ ፈፀጋ ኣየውፅእን እዩ ድብል ኣሎ። ኦይል ከዓኒ ፍሪ እዩ። ረእዮ ከምዚ እንድሕር ረኺብክን ግዝኣ ማለት እዩ። እዚኣ ሕጂ ርኢኽና SPF ናታ 70 ፐርሰንት እያ ትብል፣ I mean 70 ፕላስ እያ ትብል፣ ካብ 70 ንላዕሊ እያ ትብል። 100 ኣሎ፣ 80 ኣሎ። ካብኡ በቃ ምሻሎ ካብ 70 ንላዕሊ ተረኺብክን ዝበለፀ እዩ ማለት እዩ። እዚ እንዳለዓለ ክኸይድ ከሎ ዝለዓለ ፀሓይ ይከላኸል ማለት እዩ። ግን ኦይል ፍሪ ድብል ግዝኣ ማለት እዩ። ምክንያቱ ገፅክን ኦልሬዲ ዘይቲ ስለ ዘለዎ ካብ ዘይቲ ናፃ ዝኾነ እንተገዚእክን ንዓኽን ፅቡቕ ማለት እዩ። ሕጂ ኣነ እዚኣ ይጥቀም ነይረ ማለት እዩ። መጀመርያ እዚ ካብ 70 ንላዕሊ ስለ ዘይረኸብኩ ዝነበርኩ እዚኣ ይጥቀመላ ነይረ። ሕጂ እዚኣ እንታይ ኮይናትኒ፣ ከምዚ ቀዳማይ ነገር 70 እያ። ደሓር ከዓኒ እዚ ምስ ገበርክዎ ገፀይስ ከምዚ ሜክኣፕ ዝገበርኩ ፃዕዳ ከምዚ ሕርጭ፣ I don't know፣ ከምዚ በቃ ፃዕዳ ነገር ሜክኣፕ ከም ዝገበርኩ ይኸውን ማለት እዩ። ኣብ ገፀይ ልሕድድ ይብል፣ ብዙሕ ኣይፈትዎን እየ ነይረ። ኣማራፂ ስለ ዝሰኣንኩ ግን ይጥቀመላ ነይረ ማለት እዩ። ሕጂ ካብ ዋላ እዚኣ ተገዚእኽና ካብ ዘይብልካ ፅብቕቲ እያ። ምክንያቱ 70 ፐርሰንት ትከላኸለልካ እያ። ፅብቕቲ እያ። ካብዚ ንላዕሊ ተረኺብኩም ግን እቲ ካብዚ ንላዕሊ እዩ ዝበለፀ ማለት እዩ። ሕጂ እዚኣ ረኺበ ማለት እዩ። እዚኣ ረኺበ ኣነ 100 ፕላስ እያ እዚኣ ርእያ። 100 ፕላስ እያ። ብጣዕሚ ፀሓይ ብጣዕሚ እያ ትከላኸለልካ። ፀሓይ ወላ ሓንቲ ኣይጎድኦን እዩ ንገፅካ እዚ ጌርካ እንድሕር ወፂኻ ማለት እዩ። ሕጂ ርእያ ከምዚ ተረኺብኩም ፕላስ እዚኣ ከምዚ ልሕድድ ዝብል ነገር ገለ መለ ኣይብላን። በቃ ላይት እያ። ከምዚ ምስ ገበርክዎ ምስቲ ቆርበተይ ዝመሳሰል ሳንስክሪን ገይረ ኣለኹ ድዩ ኣይገበርኩን ኣይፍለጥን እዩ ማለት እዩ። ልሕድድ ድብል ነገር ገለ የብላን። ፅብቕቲ ኮይና እዚኣ ረኺበያ ማለት እዩ። ፕላስ 100 ፕላስ እያ። 100 ካብ 100 እያ ነቲ ፀሓይ ትከላኸለለይ ማለት እዩ። ስለዚ ከምዚ ሳንስክሪን ከዓኒ ግዛእ ኢኽን መምስ ገፅክን ዝኸይድ ማለት እዩ። ተን ወዛም ዝኾነ ገፅክን እተን ቅብኣት ዘለዎ ገፅክን ቅብኣት ዘይብሉ ከዓ ትገዝኣ ማለት እዩ። ምክንያቱ ኦልሬዲ ቅብኣት ስለ ዘለዎ ገፅክን ቅብኣት ተጌርክናሉ መይሲ ገፅክን ዳሜጅ ዝገብረልክን ማለት እዩ። ማሲ ኣይፀበቐልክን እዩ፣ መይሲ እዩ ከበላሽዎ ንገፅክን ማለት እዩ። ኦይል ፍሪ ድብል ትገዝኣ። እቲአን ኖርማል ገፅክን ከዓኒ እዚኣ ንዓይ ፅብቕቲ ኮይና ረኺበያ። እንተፈቲኽንኣ ከምዚኣ ክትገዝኣ ትኽእላ ኢኽን ማለት እዩ። ኣብ ዊልማርት እየ ገዚአያ እዚኣ። እዚ ግን ኦንላይን ካብ ኣማዞን እየ ገዚአዮ። ሕሱር እዩ ከማማንሲ ሓንቲ ኢለ ኣነ ዝኣዘዝኳ ሰለስተ ድዮም ገለ እዮም ሰሪዶምለይ ብሓንሳብ ማለት እዩ። ሕጂ ያ ከምዚ ዝለዓለ ዝለዓለ 100 ተረኺብክን ፅቡቕ፣ ተዘይረኺብክን 80 ፐርሰንት፣ 80 ኣሎ፣ 70 ኣሎ፣ ካብ 70 ንላዕሊ ብፍላይ እቲአን ኣብ ሙቐት ዓዲ ዘለኽን ማለት እዩ። እዛ ኣነ ዘለኹ ዓዲ ሕጂ ብጣዕሚ እዩ ሙቐት፣ ፀሓይ ተቃፅለካ ስለ ዝኾነ ትወፅኻ እዚኣ ጠቒማትኒ ኣላ ማለት እዩ። ከምዚታት ተተጠቂምክን ገፅክን ክመሓየሸልክን ይኽእል እዩ ማለት እዩ። ድሓር ከዓ ካልእ ከዓኒ ካልእ ነገር ከዓኒ ኣብ ገዛ ዝዳለዉ ነገር ከዓ ከምፀልክን እየ። ሓንሳብ ናይ ጨጉሪ፣ ሓንሳብ ናይ ገፅ፣ በቃ ይጠቅም እዩ ዝበልክዎ ቪድዮታት ሒዘልክን ክመፅእ እየ። እተን ሳብስክራይብ ዘይገበርኩም ሳብስክራይብ ግበሩ። ይጠቅም እዩ ተልክንኦ ከዓኒ ሸር ግበርኦ፣ ተፈቲኽንኦ ከዓኒ ላይክ ግበርኦ ማለት እዩ። ኣብ ካልእ መዓልቲ ኣብ ካልእ ጠቓሚ እዩ ዝበልክዎ ቪድዮ ክስ እምበኣር ንሎማዓንቲ ሓሲበያ ዝነበርኩ ቪድዮ እዚኣ እያ። ፈቲኽንኣ ክትኮና ተስፋ ይገብር። ካልእ መዓልቲ ኣብ ካልእ ጠቓሚ እዩ ዝበልክዎ ቪድዮ ክሳብ ንራኸብ ቻው።